ሕራይ እምበኣር ሕጂ ድማ ብዛዕባ ጃምፕ ሊስት ዝበሃሉ ክንመሃር ኢና ማለት እዩ። ኮምፒውተርና ኣብ እንጥቀመሉ እዋን መብዛሕትኡ ግዜ ብዊንዶውስ ኤክስፕሎረር ጌርና ኢና ዝተፈላለየ ፎልደራትናን ፋይላትናን ንርኢን ኣብኡ ድማ ክንሰርሕ እንኽእል። እንተኾነ ኣብዚ ታስክ ባር ናትና ኣብዚ ዊንዶውስ ኤክስፕሎረር ንኣብነት ራይት ክሊክ እንድሕር ደኣ ጌርና ኣብዚ ትርእይዎ ኣለኹም ፒንድ ኢሉ ኣብዚ ፒን ዝኾና ኣርባዕተ ፎልደር የርእየና ኣሎ። ከምኡውን ፍሪኩወንት ኢሉ ከዓኒ ኣብዚ የርእየና ኣሎ ማለት እዩ። ሕጂ እዘን ፍሪኩወንት ዝብላ ዘለዋ ኣነ ዝጥቀመለን ዘለኹ ፎልደራት እየን። ኣብ ናትኩም ከዓ ካሊእ እዩ ክመፅእ ማለት እዩ። ተረዲእኩም ኣሎ? ኣብዚ ክሳብ ዝቐረባ ግዜ ሲ ክትጥቀምሉ ዝፀናሕኩም ፎልደራት ወይ ክትሰርሕሉ ዝፀናሕኩም ፋይላት ፎልደራት ኣብዚ ክመፀልኩም እዩ ማለት እዩ። ሕጂ ኣነ ኣብዚ እየን ክሰርሕ ስለ ዝፀናሕኩ ኣብዚ መፂለይ ኣሎ። ኣብዚ ከዓ ፒንድ ዝኾነ ከዓ ኣለዋ። ሕጂ ንኣብነት መብዛሕትኡ ግዜ እንታይ ኢና ክንገብር ፀኒሕና ክሳብ ሕጂ? ኣብዚኣ ዊንዶውስ ኤክስፕሎረር ንኣቱ እሞ ካብዚኣ ኢና ክንብገስ ፀኒሕና። ምሽ ሓቂ? ናብ ዶኩመንትስ እንድሕር ደሊና ሽዑ ናብ ዶኩመንትስ ንኣቱ፣ ናብ ዳውንሎድስ እንድሕር ደሊና ናብ ዳውንሎድስ ንኣቱ፣ ናብ ሚውዚክ፣ ፒክቸር፣ ቪዲዮስ ዝብል ኣለና ማለት እዩ። ሕጂ ዊንዶውስ ግን ናብዚ ሊሚት ኣይገበረናን እዩ። ኣብዚ ጃምፕ ሊስት ዝበሃሉ ኣለዎ። ኣብዛ ራይት ክሊክ ምስ ገበርና እዚኦም ትሪኦም ዘለኹም ጃምፕ ሊስት እዩ ዝበሃል። ሕጂ ናብ ዶኩመንትስ ፎልደር እንድሕር ደኣ ክኸይድ ደልየ ነዚኣ ዶኩመንትስ ይጥውቓ ማለት እዩ። ሕጂ ኢሚዲየትሊ እቲ ዶኩመንትስ ፎልደር ተኸፊትለይ ኣሎ ማለት እዩ። ተረዲኣትኩም? ሕጂ ከምዚ ጌርና ክንሰርሕ ከዓ ንኽእል ኢና ማለት እዩ። ዝተፈላለየ ፕሮግራምስ ንኣብነት እዚኣ ኖትፓድ ኣላትኒ። ኣብ ኖትፓድ እንድሕር ደኣ ራይት ክሊክ ገይረ ከዓ ርእዩ ኣብ ኖትፓድ ሪሰንትሊ ኣብዚ ቀረባ እዋናት ዝፀሓፍክወን ዶኩመንትስ ኣለዋኹም ኣብዚ መፂአን ኣለዋ ማለት እዩ። ሕጂ ብቐሊሉ ኣብዚ ከፊተ ናብተን ዶኩመንት ክኸፍተን ይኽእል እየ ማለት እዩ። ሕጂ ናይ ግድን ኣይኮናን ሕጂ ነዛ ፋይል እዚኣ ክንረክብ ሲ ኣብ ዊንዶውስ ኤክስፕሎረር ኣቲና ኣብቲ ፎልደር ክንደልያ ናይ ግድን ኣይኮነን ማለት እዩ። ብከምዚ ጃምፕ ሊስት ጌርና ከዓኒ ዝተፈላለየ ነገራት ክንጥቀም ንኽእል ኢና ማለት እዩ። ተረዲእኩም ኣሎ? ሕጂ ዝተፈላለየ ኣብዚ ኸ ናይ ፔይንት ኣለና። ናይ ፔይንት ጃምፕ ሊስት ኸ ኣለና። ቅድሚ ቁሩብ ግዜያት ዝሰራሕናሎም ፋይላት ድማ ኣብዚ ይመፁ ኣሎ ማለት እዩ። ስለዚ እዚኣ ንሪኣ ዘለና ጃምፕ ሊስት እያ ትበሃል። ኣዝያ ጠቃሚት እያ። ሆፕፉሊ ክትጥቀሙላ ከዓ ተስፋ እገብር። እዚ ኣብ ታሕቲ ንሪኦ ዘለና ባር ታስክ ባር ተባሂሉ እዩ ዝፅዋዕ። ናይዚ ታስክ ባር ዝተፈላለዩ ሴቲንግስ እንድሕር ደኣ ኮንፊገር ክንገብሮም ደሊና ድማ ኣብዚ ታስክ ባር ኣብዚ ነፃ ዝኾነ ኤርያ ማለት እዩ ራይት ክሊክ ንገብር። ብድሕሪኡ ታስክ ባር ሴቲንግስ ትብል ክትመፀና እያ። እዛ ታስክ ባር ሴቲንግስ ትብል ንኽፈታ። ኣብዚ ምስ ከፈትናያ ሓደ ክልተ ሰለስተ ዝኾና ክንፈልጠን ዘለና ነገራት ክንመሃር ኢና። ሓንቲ ካብዚኣተን እዚኣ ዩዝ ስሞል ታስክ ባር ኦፕሽንስ። ሕጂ ኣብ ታስክ ባር ከም ዘለና ነረጋግፅ። ኣብ ፐርሰናላይዜሽን እትያትና ኣላ፣ ኣብ ታስክ ባር ኢና ኣቲና ዘለና። ሕጂ ከምዚ ንሪኦ ዘለና ኣብዛ ታስክ ባር ምስ ኣተና ኣብዚኣ ዝተፈላለዩ ኦፕሽንስ ኣለና ማለት እዩ። ዩዝ ስሞል ታስክ ባር ባተንስ ትብል ንኣብነት ኦፍ እያ ዘላ። ሕጂ ኦን እንድሕር ገይረያ ርእይዋ እታ ታስክ ባር። እታ ታስክ ባር ሪኢኹማ ሕጂ ኣዝያ ንኢሳ ኣላ ማለት እዩ። እታ ሰርች ቦክስ ተጨቢጣ፣ እቲ ኣይኮንስ ድማ ንእሽተይ ኮይኑ ኣሎ ማለት እዩ። ሕጂ ክንመልሶ እንድሕር ደሊና ከዓ ኣብዚ ኣቲና ከዓ ኦፍ ንገብራ እሞ ናብቲ ዝነበረቶ ከዓ ትምለስ ማለት እዩ። ካልእ እዚኣ ትሕቲኣ ዘላ ርእይዋ፣ use peek to preview the desktop when you move your mouse to the show desktop button at the end of the task bar ብለና ኣሎ። ቅድሚ ሕጂ ተማሂርና ነርና። ኣብዛ ኢንድ ናይዛ ታስክ ባር ትሪእዋ ኣለኹም ሓንቲ ንእሽተይ ባር ኣላ። ኣብኣ እንድሕር ደኣ ክሊክ ጌርና ናብ ዴስክቶፕ እያ ትወስደና። ክሊክ እንድሕር ጌርና ከዓ ናብቲ ከፊትናያ ዝነበርና ትመልሰና ማለት እዩ። ሕጂ ኣብ ልዕሊኣ እንድሕር ደኣ ሆቨር ጌርያ እዛ ማውዝ እንድሕር ደኣ ኮፍ ኣቢልያ ትሪኦ ኣለኹም ወላ ሓንቲ ለውጢ የለን ክሊክ ክሳዕ ዘይገበርኩ። ሕጂ ኣብዚኣ እንድሕር ደኣ እዚኣ ኦን እንድሕር ጌርያ ግን ርእይዎ እቲ ዲፈረንስ። ሕጂ ክሊክ ከይገበርኩ እንድሕር ደኣ ኣብ ልዕሊኣ ጌርያ እንታይ ክተርእየኒ እያ? ነቲ ዴስክቶፕ ተርእየኒ ኣላ ማለት እዩ። ተረዲእኩም? እንድሕር ደኣ ኣልያ ከዓኒ ኣብኡ ከለኻ ትእለላ ማለት እዩ። ሕጂ እዛ use peek to preview desktop ዘላ ኦን እንድሕር ጌርኩማ ንዓ ጥቕማ ማለት እዩ። ካልእ ኣብዚ ክንሪኦ ዘለና automatically hide the task bar in desktop mode ትብል ኣላ። እዚኣ እንድሕር ወሊዕኹማ ሕጂ ርእይዋ እታ ታስክ ባር ሃይድ ኮይና ኣላ ማለት እዩ። እታ ማውዝ እንድሕር ደኣ ናብኣ ኣምፂኣ ግን ድሌተይ ክሰርሕ ከዓ ይኽእል ማለት እዩ። እንድሕር ካብ እታ ማውዝ ኣለያ ካብቲ ታስክ ባር ከዓ እንታይ ትኸውን? ሃይድ ትኸውን ኣላ ማለት እዩ። ኣነ ሕጂ ክትህሉ ስለ ዝደልያ ነዚኣ ኦን ክገብራ እየ፣ ኦፍ ክገብራ እየ። ካልእ automatically hide the task bar in tablet mode ዝብል ኣለና። ሕጂ ታብለት ሞድ ክንጥቀመሉ ከለና እዚ ዊንዶውስ 10 ቅድሚ ሕጂ ተማሂርና ነርና። እዛ ታስክ ባር ኣላ ሕጂ ምሽ? እዛ ታብለት ሞድ እንድሕር ደኣ ወሊዕኻ እታ ታስክ ባር ከዓ ስቲል ኣላ ማለት እዩ። ሕጂ ረእዩ ናብ ዴስክቶፕ ሞድ ክምለስ እየ እሞ እዚኣ ከነጥፋ ኢና። እዚኣ ክንውልዓ ኢና። Automatic hide the taskbar in tablet mode ትብል ዘላ እንድሕር ደኣ ወሊዐያ ኣብ ታብለት ሞድ ክጥቀም ከለኹ እታ ታስክባር ረእይዋ ሕጂ እንታይ ኮይና ኣላ? ጠፊኣ ማለት እዩ። የላን ታስክባር ትበሃል ሲ የላን ማለት እዩ። ሕጂ እንድሕር ስኢንኩማ ከምዚኣ ጌርኩም ከዓ ክተምፅዋ ትኽእሉ ኢኹም ማለት እዩ። ሕጂ ኣነ እዚኣ ኣይተገድሰንን እያ፣ ከም ተሉ ክገብራ እየ። ካልእ ኣብዚ ታሕቲ ዘድልየና ርእይዎ taskbar location on screen ዝብል ኣሎ። ሕጂ ታስክባርና ርእይዎ ኣብ ቦተም እዩ ዘሎ። ሓደ ሓደ ግዜ ብየማን ወይ ብፀጋም እንድሕር ከይዱ፣ ኣብዚ መፂኦም ክትልውጥዎ ትኽእሉ እዮም። ሕጂ ራይት እንድሕር ጌርያ ታስክባር ትርእይዎ ኣለኹም ብራይት ከይዱ ኣሎ ማለት እዩ። ቶፕ እንድሕር ጌርዮ ብላዕሊ ክኸውን እዩ ታስክባር ማለት እዩ። ከምኡ ታስክባር ብሌፍት እንድሕር ደኣ ጌርዮ ከዓ ብሌፍት ይመፅእ ኣሎ ማለት እዩ። ሕጂ ታስክባር ናይ ግድን ኣይኮነን ኣብ ብታሕቲ ክኸውን፣ ወይ ድማ እንድሕር ካልእ ሰብ ከምዚ ገይሩልኩም ባዕልኩም መፂኹም ኣብዚኣ ቦተም እንድሕር ጌርኩሞ ቦተም ክትቅይርዎ ትኽእሉ ኢኹም ማለት እዩ። ካልእ combine taskbar buttons ዝብለና ኣሎ። ኣብዚ ሕጂ ረእይዎ እቲ ኮምባይን ኮይኑ እዩ ዘሎ። ኣብዚ ንኣብነት when taskbar is full እንድሕር ደኣ ኢልና፣ ሕጂ ታስክባር ናትና ፉል ስለ ዘይኮነ ትሪእዎ ኣለኹም ዘርጊሕዎ እታ ሴቲንግስ ትሪእዎ ኣለኹም ምስ ኣይኮናን ምስ ፅሕፈታን ኣምፂዎ ኣሎ። ኣብዚኣ ኣቲና እንድሕር ደኣ always hide label እንድሕር ኢልና ግን እቲ ሽም ግን እንታይ ይኸውን ኣሎ? ይጠፍእ ኣሎ። እታ ሴቲንግስ ትብል ኣይኮን ጥራሕ ሒዛ ትመፅእ ኣላ ማለት እዩ። ሕጂ ኣብዚ ዝተፈላለየ እዚአን ናይ ታስክባር ኦፕሽንስ ኣለዋ። እቲ ዝተረፈ ከዓ ቀስ እናበልና ክንመሃሮ ኢና። ስለዚ ታስክባር ሴቲንግስ እንድሕር ደኣ ክትልውጡ ደሊኹም ኣብዚኣ መፂኹም ክትቅይሩ ትኽእሉ ኢኹም ማለት እዩ። ሓንቲ ካብተን ብቐጻሊ ክንጥቀመለን ዘለና ናይ ዊንዶውስ ፊቸር እንታይ እያ? ሎክ ምግባር እያ ማለት እዩ። እታ ኮምፒውተርና ንዝተወሰነ ደቓይቕ ዋላ ገዲፍናያ እንድሕር ደኣ ንኸይድ ኣለና ኮይና ብድሕሬና ካልኦት ሰባት ኮፍ ኢሎም ዝኾነ ነገራት ክገብሩ ስለ ዝኽእሉ ሎክ ጌርናያ ክንከይድ ኣለና። ንኣብነት ሻሂ ክንሰቲ ኢልና እንድሕር ደኣ ናይ 10 ደቓይቕ እንድሕር ደኣ ወፂና ሎክ ጌርናያ ንኸይድ ማለት እዩ። ስለዚ ካልእ ሰብ ብድሕሬና እንድሕር ደኣ ኮፍ ኢሉ ፓስወርድ ክትሓቱ እያ ማለት እዩ። እቲ ፓስወርድ ዝፈልጦ እንድሕር ኮይኑ ጥራይ ክኣቱ ዝኽእል ማለት እዩ። ስለዚ እዚ ሓደ ካብቲ ክንጥቀመሉ ዘለና ፊቸር እዩ። ከመይ ጌርና ኢና ሕጂ ኮምፒውተርና ሎክ ንገብራ? ብፍላይ ንዝተወሰነ ደቓይቕ ተሲእኻ ክትከይድ ከለኻ ካልእ ሰብ መፂኡ ዝኾነ ፋይላትካ ክወስደልካ ይኽእል እዩ፣ ክሰርቀካ ይኽእል፣ ትሰርሖ ዝነበርካ ክሪኦ ይኽእል፣ ዝተፈላለየ ነገራት ክገብር ይኽእል እዩ። ሕጂ ኩሉ ግዜ እንታይ ኢኹም ትገብሩ? ክትስኡ ከለኹም ኣብዚኣ ስታርት ኣቲኹም ኣብዚኣ ኣብታ ናትኩም ፒክቸር ኣብታ ናትኩም ኣካውንት ኣብኣ ክሊክ ምስ ገበርኩም እንታይ ትብል ኣላ? ኣብዛ ማእኸል ትሪእዋ ዘለኹም ሎክ ትብል ኣላ ማለት እዩ። ሕጂ ነዚኣ ሎክ ትገብርዋ። ኣነ ሕጂ ይቐድሕ ስለ ዘለኹ ደሓን ክንፍትና ኢና። ሎክ ምስ ገበርናያ እንታይ እያ ትገብር? ክትጠፊኣ ማለት እዩ። ትሪእዎ ኣለኹም ናብቲ ሎክ ስክሪን እያ ትመፅእ ዘላ። ሕጂ ኣብዚ ድሓረይ ምስ ተመለስኩ ሕጂ ሎክ ኮይና ኣላ። ካልእ ሰብ እንድሕር ደኣ ፀቒጡ ፓስወርድ እያ ክትሓቶ፣ ምክንያቱ ፓስወርድ ስለ ዘለዎ እዛ ናተይ ኮምፒውተር። ሕጂ ኣነ ንዓኹም ኣይረኣየኩምኒ፣ ፓስወርደይ ከእቱ እየ፣ ፓስወርደይ የእትዎ ኣለኹ። ፓስወርድ እትየ ምስ ኣተኹ ከዓኒ ተመሊሰ ኣለኹ ማለት እዩ። ናብቲ ዝነበርኩዎ ከዓ ስርሐይ ይቕፅል ማለት እዩ። ስለዚ ኩሉ ግዜ ከምዚኣ እናገበርኩም እዚኣ ሎክ ክትጥቀሙላ ክትክእሉ ኣለኩም። ኮምፒውተርኩም ንዝተወሰነ ደቓይቕ ገዲፍኩም ኣብቲ ትስእሉ እዋን ሎክ ጌርኩማ ምትሳእ ከም ልምዲ ክትሕዝዎ ክትክእሉ ኣለኩም።